يا سلام عليكم كلكم تخاطرتي كاري برودكشن كما يتخونوا ببزلكم سلام تاعنا أسانا زلوا جزء تحلف وتلو بعلملو تسفى بار مجمريا يوتيوب لايف is my first time جن كما سرت طلبكم كل جزء أنا زي سرحات بزعبناي جزانا سرحات ويكا construction doesn't matter construction كنا بنتكلمنا إن جزانا سرحات فلا يخلي ወይ ኢንስታሌሽን ዝኸውን ወይ ከዓ ሪሞደል ዝኸውን ወይ እውን ከም ብሓድሽ ክንሰርሖም ንስንደሊ ዘቕርበሉ መደብ ምናልባት ንሎሚ ካብቲ ኩሉ ግዜ ዘቕርቦ ኣብ ስራሓት ገዛ እንታይ ዘድልየና ፕላሚንግ ክኸውን ይኽእል እዩ ኤሌክትሪክ ክኸውን ይኽእል እዩ ወይ እውን ከምኡ እቲ ናይ ሕብሪ ምልካይ ድዩ ናይ ሪፔር ምግባር ድዩ ወይ እውን ብቐሊሉ ዳሜጅ ብዝኾነና ኣትሊስት ኣስማቱ ዘይንፈልጦ ግን ክንሰርሖ ንኽእል ክህሉ ይኽእል እዩ ወይ እውን እቲ ማተርያል ዘድልየና ስራሓት እንታይ ዓይነት መሳርሒ ንዝደሊ ኣስማቱ ብዘይምፍላጥ እቲ ክንሰርሖ ንኽእል ክተርፈና ይኽእል እዩ ምናልባት ሓጋዚት እያ ትኸውን ብዝብል መደብ ከዓ ንሎሚ እንታይ ሒዘልኩም መፅእ ኣለኹ ናይ ድራይወል ሪፔር ወይ ከዓ ድራይወል ክበሃል ከሎ እቲ ጂፕሰም ዝፅዋዕ ናይ ገዛና ከመይ ጌርና ሪፔር ከም ንገብሮ ዘርኢ ማለት እዩ ስለዚ ድራይወል ክንብል ከለና ኣብ ዝደለናዮ ቦታ ብዝደለናዮ ቅርፂ ዲዛይን ክንሰርሖ ንኽእል ኢና እቲ ዘድልየና ቦታ ሜጀር ምስ ገበርና እቲ ሳይዝናትና ምስ ዓቅና ኣብቲ ንቆርፀሉ ቦታ ድማ መስመር ጌርና ሰሚርና ብቐሊሉ ክንቀዶን ክንስምሮን ንኽእል ኢና ማለት እዩ ስለዚ እዚ እቲ ድራይወል እንድሕር ኮይኑ እቲ ናትና ዓቐን ኣብቲ ዘድልየና ዓቐን ምስ ዓቀናዮ ማርክ ጌርና ጀስት ስላይድ ምስ ሓንጥጥናያ እታ ናትና ክተብለና እያ ማለት እዩ ስለዚ ኣፍታ ዝሰመርናዮ መንገዲ ምስ ዓፀፍናዮ ከዓ ብቐሊሉ መንገዲ ላማ ጌርና እታ ቦታ ከይዳ ኣላ ማለት እዩ ስለዚ እቲ ሳይዝ ክፈላለ ይኽእል እዩ ናይ ሃፍ ኢንች ኣሎ ናይ ርብዒ ወይ ከዓ 1/8 ኣሎ 3/8 ዝበሃል ኣሎ ማለት እዩ እዚ ሳይዝ ክዛረብ ከለኹ ምናልባት ብናይ ኤስ ወይ ከዓ ካናዳ ሜጀርመንት እዩ ስለዚ ብሕፅር ዝበለ ከምዚ እንድሕር ሰሚርናዮ እቲ ዘድልየና ኣብቲ ናይ ጋፕ ዘሎ ድዩ ወይ እውን እቲ ናይ መስመርና ምስ ሰመርና እዚኢታት ትነቓዕ ከመይ ጌርና ኢና ንልጥፎ ምስ ዝብል ሕቶ ድማ ምናልባት ክልተ ዓይነት ኣለዋ እዚ እቲ ወረቐት እዩ እዚ ድማ እቲ ፋይበር ግላስ ዝበሃል ወይ ከዓ ፋይበር ቴፕ ዝበሃል ንዕኡ ዝተሰርሐ እዩ ማለት እዩ ፋይበር ቴፕ ክንብል ከለና ሕጂ ምናልባት እቲ ፍልልያቱ እንድሕሪናዮ ስርሑ ሓደ ዓይነት ክኸውን ይኽእል እዩ ኣብ ኣጠቓቕምኡ ግን ክፈላለዩ ይኽእል እዩ ማለት እዩ ስለዚ እዚ እንድሕር ኮይኑ ታይም የድልየና ክንሰርሖ ከለና ክነቅፅ ኣለዎ ፓች ምስ ገበርናዮ ኣብቲ ዘድልየና ጆይንት ወይ ከዓ እቲ ክፍተት ዘለዎ ከም ዝረአየና ዘሎ እዚ ናይ ክልተ ድራይወል ክፍተት መራኸቢ እዩ ኣብቲ መራኸቢ ኣብኡ እንድሕር ጌርናዮ ስፓክል ክንገብረሉ ኣለና እዚ ወረቐት ወረቐት ስለዝኾነ ከም ዝረአየና ዘሎ ላይን ኣለዎ እቲ ላይን እቲ ከዓ ኣብ ክልተ ምስ ዓፀፍናዮ እዚ ኣብ ኣንጎሎ ንጥቀመሉ ማለት እዩ ሕጂ ክንገብሮ ዘለና እቲ ስፓክል ዝበሃል ወይ ከዓ ናይ ድራይወል እቲ ጭቃ ማለት እዩ ቀዲምና ንገብረሉ ኣብቲ ዘድልየና ቦታ ቀዲምና ምስ ገበርናሉ ብድሕሪኡ እቲ ወረቐትና ንገብሮ ማለት እዩ ፅንሕ ኢለ ከሪአኩም እየ ቅድም እቲ መሳርሒ ከሪአኩም ስለ ዝደለኹ ማለት እዩ ስለዚ እዚ ኣብ ክልተ ምስ ዓፀፍናያ ላይን ኣላታ ኣብታ ማእኸል ብድሕሪኡ ኣብቲ ዘድልየና ኣንጎሎ ጭቃ ምስ ገበርናሉ በዚያ ንስምራ ማለት እዩ ሽዑ ምስ ሰመርናዮ በቲ ዓላማ ጌርና እቲ ዘሎ ጭቃ ነውፆ ስትሬት ይኾነልና ባብል ዘይብሉ ዝኾነ ዕፃፍ ዘይብሉ ንገብሮ ስፓክል ክንገብሮ ከለና ብቐሊሉ መታን ክኾነልና ማለት እዩ እዚ ማች ቴፕ ወይ ከዓ እቲ ፋይበር ቴፕ ዝበሃል ከዓ ንእሽተይ ስቲክ ዝኾነ ናቱ ጉል ኣለዎ ኣብቲ ድራይወል ምስ ገበርናዮ ክሕዘልና ክእል እዩ እዚ ዋላ ነቲ ክፍተት ዘሎ ኣብ ክልተ መራኸቢ ኣብ ከምዚ እንድሕር እቲ ጆይንት ናትና ተጠቒምናሉ ኣብቲ ክልተ መራኸቢ ኣብኡ ክሕዘልና ክእል እዩ እዚ ናይ ከምዚ ጎማ ዓይነት ኔት እዩ ወላ ሓንቲ ክሳብ የብሉን ማለት እዩ ስለዚ እዚ ኣብቲ
أفتي كلتا جوينت خنقبرينا مالتي تورات دما لك أفتنا أنقول زجبرنا يا أمنا أنقول هنتكمل لنا مالتي وريف أتينا إيجين كم زي أنقول زترفك نهرينا دما شكات راي نهر غيرنا يو السوق زخنا نقدر تنكف مسبرة جل الناس لازخل كنقبر زلنا نهر كوينا هجناتو زينا كورنر إيجين تي بي في سي وي كم زي بلاستيك عينة تالو ويون بميتال تسرحها فوكس بحاتين كارلو مالتي سلازي إذا خا أفتزل لنا بوتا مس بلنا درايورنا مس بلنا مس كرمنا يا مس سرعنا يو جين كا أو نسمرو مالتي لازم قدامنا تنقول دلنا قديمة ناي باتشين كريكم مو شو بدهريها إذا خنسمرينا مالتي كم زجرنا مسبلنا درايورنا بسايز عاكنا مسبلنا يو اتزشفن مسشفنا ريدي مسجبرنا يتخون قرصن زلي بقليل نقرصه مالك لازم نحر بازو قدم جنبيره لحبنا قدم ابسي كابر قبر له خوينه كسابتا انغولا نايتا طاولانا زلاتا مسال ليفل كنقبر لنا مالك قديمنا نحر سميرنا يو اكسترا نحر لنا خنجو وفي ايصلاني ناي حدا إنش ناي كلتا إنش نهر كافتي تحسبنا وطاوتينا نسمرهم ما مسمرنا يو بتالا على تراينا لاين قبرنا مالك زي لاين مس قبرنا شو نزعت إحنا تاتدلينا تقولي تاتلنا مالك لذي كم نقبرنا مسمرنا يو تي زترفنا إيش بستخالنا لما جرنا كدينا معنا نهر جرنا يو نتسرح يغللنا مالتي نالوات يا تناي يوتيوب لايف نمجمريا غزي زي نتصل كخون خيلي وي دمسي وي كا صبو ذكر خيلي ونالوات مفلتنتا مجمريا غزي سلازخونه سو يا افتناي باتشين كريكم بحال سايد اندهر جنبيره تا انت شعوب دهريو قصلا مالتي يا كانت هي ريدي ميكسز كم دلوه كومباوند بان اوريدي كان مسكرنا يو تنزل لنا بعد جنبنا ولتي سايد كان غبرلو تمنى ندارينا اتي مسودانا فيش نايت سرحنا يسرح نقع هيكونني مالتي تشير نرجرنا يا واي بزيت يب زي انت كم ندارينا بزيت يب كنت كم نهرينا ريت كومباوند ناسنادي مسكزي بس نقص احنا كايو هلي لهذا تجيب زي باللغه مالتي اسواي كتير نتكملوا مالتي يا غيرنا يا باي ذا واي سباتو لايف تبع لذي اليوم لهم تاريدي غيرنا يدلنا سو نهر كورنر ملو علنا هونو يا كورنر نحنا بوملا نقبر علنا ماشي بدحريو تاتلينا عقن ورقه عقلنا نايتا سايز بقبرنا يا تاتلينا عقن عقنا ماشي يوما تاتلينا عقن مش عقنا بدحريو أكلتنا عطفة لاين علاتا تيوالهم ذا لاين أكلتنا مش عطفنا يا يال كوين اللي نالو يال مسكونات أفتات الجنا وتا نستمرها مالتي
هذا اللي أنا مسمرنا زين وريثنا نبلا يتنافسنا حيلنا معناته نحرقات لنا هوين نحرقنا يوك قدرنا وسلزغل بفوكس إدنا إذا نسقع عفتا أنقوله معناتي بعري بحال سايد نجمبر وي بالعلي وي بتاعتي جمبرنا دما نتي بيبرز قبرنا يو ترايكم هوفلي ترايكم كتلو ولازم إذا مستقل قوة ورقت بحال جاف نجمبر مالتي بتاعتنا الجمبرنا إذا نافقسنا لك أنا تنجيك هذا قبرنا ينكا نالين مالك مانيات خمد الله ولا هرنا قيكم تورقت كسابنا كستاهي مثل قصتي معرفهم قبل الدبانة سرح تلعبينا مالك سلازي تورقت كساتت لنا بوتا تراك تحزلنا سلازلوات نعم بالعالم بتاعتن كم جاكرنا معرن قبره كنت نوصلنا نتبعها شو مالك في أكبابي زلون كان عليه مالك لك إذا كانت جوينتا زين كانت المسمار زلون لو أنا هم جاكرنا 4 دقيقة جرنا زيا نسحبن ولا عنتين متأمل زين أنا يتورقت يا يعني من تاي لا تشكا جرنا نعلينا تشكا زقبرنا نعلينا من تاي نتورقت متحازينا نقبره نتورقت مسحازرنا دما يتب كبابي إزولو بناتو معره سموس كخونا له دحار مسنا قسمتان من إسرائيل خستاكي كلنا على لك إذا ورقة حجي كم سري وادر لهم السامس نقصت اتقاب في اللي رايو تورقة دلاتان تورقة زي بلان مالتي السمس نقصلنا شعو قبل عليه خاص سكن كوت نقبر سكن كوت كنقبر كلنا حجي قدم ندحر بس تحتوي غيرنا يو السمس نقصها بتلعب وين يجمر مالتي مخنياتو كلتي بحنساب ندحر غيرنا يو نتأنقلو زولو بذيك اللي حسوسو سلنخيل مالتي إذا تيب كان من تاي نتكمل إذا بلاستيك تيب مالتي يا غالك أفتنا جوينت زولكم أو نتكملو كم زين قورا مالتي لا ما يدلينا ني لك أبى تحجنا لنا خم قرطان خلينا مساعمنا تبغى إذا صبونا جرا من كاسين دلنينا نعم دبرنا له كل اتفاق خلينا مالتي إذا قلنا من الاتفاق من تاي لازم مسكبرنا يا خزين الاتفاق ورقة النهرنا جن إت ورقة كنا قص لزلوا قبل لي كان نهر وسيقنا له غلطي فينا متركاس استاس لزلوا كنا قصلنا نصبه مالتي كتانا يماج تيبل يوم جرنا نبلا the same way قالك أنتها بنتها كم هنقولنا ورقة نقولنا مالتي اثنين هنقولنا هنقوله إزاي اثنين هنقوله إذا ناي خانتين نتكلم إزاي في بيسي نتكلم إزاي ناي هنقوله إزاي تريش زخونة نجار هاريمو يتي سباك الناتنا خير أيكلني بغالي حزرنا يتي نتكملو يتي فلات هيد مسمار نهر تتقيمنا which is good كم هون زخونة drywall screw كيرنا ها بنسرحان خلينا مالي
يا بتعدد لينا بوتا مارتين لقينا سمراي مغينا العرتي سكرو خينو درايول سكرو خينو درايول سكرو درايفر قلنا كانت حزينة مالتي دخانة بعض التجاوب اللي مرت ذلك هون ناكل التجوينت يشوفنا لنا مالتي مسمارنا نوشتي تعتوه استمرت يهو معناته سباكل كنقبر كلنا نتنايف كنا خي حزنا سو فلات نهر كوينوس مز خوننا مالتي تنعقن بزد لي انا مسرت كم جاغرنا نسمرا مالتي ازي تحاتين كخون خيلي وي ونت بلاستيك كخوني خيلي تسرعوا كل حاجه مالتي جايرنا مسدالنا هين بتسباكلناتنا تي ناي ريدي ميكس مالت ابسن كيلو تدالي تصنحالو ويكا حروج تراي لا كوينا ناي 5 minute ويكا 20 minute 45 minute 90 minute زبل الو بساعاتو زنقص مالتي دحر جمعت غيما اتناي باكيت ناي سنكيلو تتطقمنا سو تايم الو مالتي النار اكسبيرينس على وينها تي ريدي تي حروج كوينو كالتيفونا قزخل سنار تتقيمنا كالتيفينا قصنا مالتي عندنا في اكستايكاس كون دي سمعت عندي سيتر شو خمس قرنا مسدالنا يو اتيناتنا انت عينت سباك نايف كفاله خيلي قفي حالو تصبي بالو ناشتونالو مالتي سلازي تدلينا سايز بوتا تقيمنا سباك نقبر طب ما مش قبرنا يا شو لك مستناتو كم بداينا دلو 45 ديجري جرنا نايف ناتنا لا دقاقنا نملقو مالت ازي حدش نقبر كلنا مالت ምናልባት እንደሃር እትዘሎ ነገር እንደሃር በጋጣሚታት ወይ አውሐት ምትንገብር አውሐት ክንእቱ ነው ጽዲ ተሲርና ወይ ወን ብድህር ማዕጾ ናይቲ ማዕጾ ዝኽፎቶ ማዕጾና ክንከፍት ናዕጾ ከለና ናይቲ ሃንድል ክስበር ከሎ ወይ ወን እንደሃር ናይቲ ማዕጾና ሃንድል እንደሃር ብቆ ከፊትልና ወ እሱኸ በኸመይ ሪከር ንገብሮ ንብል ሕቶ እንደሃር መጺና السخاء خليكم يوم عليه
نهارت الدامج ناتنا after drywall كوينو نبال هجز يعني نهارت الدامج ناتنا after من ده already existing wall كوينو كنا عري خلنا تي big hole نهار الله هوينو. Let's see. نبال هجي كم زعينت كوينوس نخالي سنحنا مو let me get دعابي درايول كم نسمه دعابي متان كراينا كم زين نهر لنا كوينو زي تمن دقناتنا existing wall نهر كوينو نبال هجاف تفرك نهر بس كم زي علنا نبالو تمن دقناتنا زين نهر كوينو لازم تشكان نهر غيرنا له تشكات رايك حزلنا يكلني تشكات راي نهر كوينو نوش تخت حليت تشكان لا ودقي ويون مس غزي انتاير بحال كخون خيلي مالتي كوصي يخل سلازي نهر ججف كوينو خنقبر زلنا قال لي اشتي دراي ولا امتينا نقدامو اتا دراي ولا او افتال على نقبرا مالتي كم جاني سمرا مالتي زي امس قبرنا بناتا مارك نقبرا مو مارك غيرنا اتا تزلينا وتا قدينا هنا وصاينا مالتي بس زي النهر كوينا زياتا غداد زياتا اكسترا زبلنايا لك عوان نقبرا مو نعم مارك نقبرا sorry I can't لك زي من دا النهر كوينا السا مارك نقبرا زي مارك مس قبرنا يا نزيا غدينا هنا وصاينا مالتي سلازي الساعة غديدا مسوطات شوتين نسمارو نخمس انتاي تغمنا انداريلنا اتي مسالة تليلنا تصبو مغازناتو نعود تسرحلو ويكا اتي مغاز اسنان دلونا يشغورت نتقملو مقدادي إزلي أبغزنا اندارالينا بو نتقملو نخلينا ويون لاما غيرنا خا خمزا غيرنا هنقدا نخلينا مالتي زياتا بزح من قدتات الله لما يقرنا باج كم نقبره جن simply تي زخونة normal لاب جزانا ورا كلا تالنا ليكونس جنبرتن دار كوينا أب جزانا نقبره نخيل easily مالتي بتالا ما قرنا هنقدا نخلينا ويونت يا سن زلوا مجاز دلوا ناي hopefully سنة كليكم يوم مسا مجاز دلوا ناي هر جركم كاتب يا يا ناي دراي وولي نوعي للتسرحي
ምናልባት እዚኣ ተዘይብልና ግን ኣብ ገዛና ከምዚ ስኒ ዘለዎ መጋዝ ናይ ሽጉርቲ እንጥቀመሉ ክሰርሕ ይኽእል እዩ። እዚኣ ንእሽተይ ፒንች ጌርና ምሰጠናያዋ ንቆርፅ ከለና እዚ ንውሽጢ ክንስሕቦ ከለና ካብ ኩስና ተስሒብናዮ ይሓይሽ። ምክንያቱ እንድሕር ንደገ ስሒብናዮ እቲ ክስታይ ክቐደልና እዩ። ንውሽጢ ጥራይ እንድሕር ኮይኑ ግን እቲ ዝቕደድ ከምዚ ናይ ግላስ እንድሕር ብውሽጢ ኮንካ ሃሪምካዮ ንደገ ዝወፅእ ብደገ ተሃሪምካዮ ከዓ ንውሽጢ ዝኣቱ ደሰይም ወይ ማለት እዩ። ስለዚ ናብቲ መንደቅ ገፅና እንድሕር ጠዊናዮ እዚ ዝተመርፀ ይኸውን። ንምንታይ ቴብ ጌርና ከደይን ስምሮ እንድሕር ኢልና እቲ ቴብ እንድሕር ገጅፍ ኮይኑ ትሰባር ምስ ግዜ ክጥሕል ይኽእል ኣብቲ ዝነበሮ እዩ ዝምለስ ማለት እዩ። ከዛትልና ማለት እያ እታ እንዳኣለና እያ ስለዚ እታ ሰባርናትና ወፅያትልና ኣላ ማለት እዩ። እሳ ምስ ወፀት እዚኣ ተዛዓቀልና ኣላ እያ ማለት እዩ። ያውማ ናይ ንእሽተይ ጋብ ስትሬት እንድሕር ኮይናትና እታ ክንገብራ ዘለና ብዙሕ ከይካዓና በቲ ዓላማ ጥራይ ነተን ሚዛናና ዘለዋ ማዕረ ንገብረ ናይ ንእሽተይ ጋብ እንድሕር ንእሽተይ ግፍሕ ተበለ ወርሓንቲ ፀገም የብሉን ፅቡቅ እዩ ማለት እዩ። እቲ ጭቃ ከዓ ቦታ ይረክብ ማለት እዩ። ስለዚ እዚኣታ ተውፃናያ እንድሕር ኮይና እዚኣ ከዓ ናብ ኡኽታ ትበልናዮ ማለት እዩ። ስቲል ኣለዎ ኣብ መንደቕ ተዝኸውን ፅቡቅ ነይሩ። እቲ ሓደ ስለ ዝሕዘልና በቲ ሓደ ከዓ ክስታይ ምኾነ ምናልባት እዚ ግን ሓድሽ ዝሰርሖ ዘለኹ ስራሕ ስለ ዝኾነ ቁሩብ ናይ ክስታይ ይብሉን። ምናልባት ኣብ ናይ ሪፔር ዝኾነሉ ግዜ ነዚኣ ብሰለስተ ወይ ብኣርባዕተ ኣገባብ ፊክስ ክንገብራ ንኽእል ኢና ማለት እዩ። ስለዚ እቲ ሓንቲ ኣገባብ ዝጥቀመላ እዚኣ እዚኣ ማዕረ ኮይናትልና ኣላ። ስለዚ እዚ ብምንታይ ኢና ክንስምሮ እንድሕር እቲ ዝቀደድናዮ መሰመሪ ዘይብሉ እንድሕር ኮይኑ ብምንታይ ኢና ክንስምሮ እንድሕር ኢልና ከምዚኣ ክንገብራ ዘለና ሽዑ ኣብዚኣ ምስ በፅሐና ጣዋሉ ንኣሽቱ ጣዋሉ ንቕርብ ዝኾነ ረቂቕ ክኸውን ይኽእል እዩ ወይ ርጉድ ዝበለ ክኸውን ይኽእል እዩ። ጥራይ በዚኣ ከም ተኣትወልና ምክንያቱ በዚ መንደቕ እዩ በዚ መንደቕ እዩ ማለት እዩ። ስለዚ እንታይ ንገብር ነዚኣ ንከምዚ ንእትዋ ማለት እዩ። ኣድላይ እንድሕር ኮይኑ ብክልተ ጫፍ ንገብር ወይ ብከምዚ ንክንገብሮ ንኽእል ኢና ኣብ ክልቲኡ ብላዕልን ታሕትን ወይ ከዓ እዚኣ ኣብዚኣ ንስምራ ማለት እዩ። ድራይዎል ስክሩ እዚኣ ተላትና ኣብ ገዛና ፅቡቅ እዚኣ ተደይብልና ከዓ ብካቻቢተ ጌርና ክነብላ ንኽእል ኢና ማለት እዩ። ገዛ ተሊልና ግን ተገዚና እዚኣ ከዓ ፅቡቅት እያ ኤቭሪ ታይም ኣብ ገዛና ትኾነልና ማለት እዩ። ስለዚ ነዚኣ ልክዕ ኣፍታ ተድልየና ቦታ ከምዚኣ ጌርና ንስምራ
ስለዚህ ትናምፀው ነገር ዋላ አንተ ስታይ ተኾነ ንኽጥሕል ዕድል የብሉን ማለት እዩ። ምስ ደፋናዮ ኣብዚ ስለ ዝስመር ማለት እዩ። እዚኣታ ዝቆረፅናያ ናሃ ከምዚኣ ጌርና እንስምራ ማለት እዩ። ከምዚኣ ምስ ሰመርና እያ ብዝተኻለት መስመርናትና ከምዚ ንደገ ኣይንግደፎ። ምክንያቱ ደገ እንድሕር ገዲፍናዮ ስፓርክል ክንገብር ከለና ማዕራ ይመፀልና ኩሉ ግዜ ኣሎ ማለት እዩ። ስለዚ ብዝተኻለ መጠን ውሽጢኻ ኣይነእትዎ። ውሽጢ እንድሕር ኣትዩ ነቲ ሽትራካ ይሕዞኒ ደገ እንድሕር ወፂኡ ከዓ ክወፅእ ማለት ስለዚ ብዝተኻለትና መጠን ፍላሽ ቁሩብ ታሪሳ ንእሽተይ ተኣትወት ዝተመርፀ ይኸውን ማለት እዩ። ከምዚኣ ጌርና ምሰድ ኣለና እዩ። ኦኬ እዚኣ ሬድላ ሽዑ እንታይ ንገብር እታ ስፓርክል እቲ ኮምፓውንድ ናትና ምፂና ነዚአን ጋፕ ንመልአን ማለት እዩ። ያውመን ከምዚኣ ምስ ገበርናያ ስሙዝ ኮይናትልና ኣላ። እታ ዝበልናያ ሸወት እያ ማች ቴፕ ዝበልናያ እዚኣ እታ ጎማ እያ እሳ ንጥቀመላ ሆፕሊ ኣብ መንደቅ ተዝኸውን ዝቐለለ ነይሩ። ምናልባት እዚ ናይ ዩቲዩብ ኢስ ማይ ፈርስት ታይም ሶ ኮንሲደር እዚኣ እታ ኣፍታ ተድልየና ቦታ በርባዕቲኡ ማእዝን ንገብረሉ ማለት እዩ። በርባዕቲኡ ምስ ገበርና ኣሎ ነታ ተድልየና ተለጢፋላ። ሆፕሊ ትሪእዎ ኣለኹም። So ዲያሪኹም ኣለኹ እተን ማች ቴፕ ማለት እዩ። ልክ በተን ዝገበርናየን በርባዕተን ምስ ገበርናየን እዚ ክንልጥፎ ፀገም የብልናን ማለት እዩ። ድሓር በዚኣ ልክ ኣምፂና በዚኣ እንድሕር የቢልና ኦኬ ኩሉ ግዜ ኢድና ፍኩስና ንሕዞ ልክ በቲ ሓንቲ ሳይድ ከዓ ከማ ንገብራ እተን ቴፕና ከም ዝሕዛልና ንገብር ከምዚኣ ጌርና ያውም ኣለዎ እዚ ፈርስት ኮት ሰከንድ ኮት ኣብዚ ነቐፀልና ከዓ ካልኣይቲ ንደግሞ እተን ላይን ክሳብ ዝጠፋልና ብዝተኻለና ማዕረ እንዳገበርና በዚ ንኸይድ በዚ ከዓ ማዕረ እንዳገበርና ንኸይድ እዚ ኩሉ ግዜ ኣፍኩስና ንሕዞ። እሱ ምስ ገበርና ኣብ መወዳእታ እንታይ የኸድልየና እንድሕር ኢልና ሽዑ ሳንዲ ክንገብሮ ኢና። ሳንዲ ክንገብሮ ከለና ከዓ እቲ ሳንዲ ብሎክ ዝበሃል ወይ ከዓ ስፖንጅ ዓይነት ድራይዎ
مالتي باجرنا فتنزل قصابو تخشعو يتناف كيسنا هم باجرنا نتن ايج زلوا نتن زلطفنا لن مستنا قدم زنور اكزيستين ما خير راينا نحن تطو مالتي بوشت اندحرينا يشعو تاطاولا زغبرنا الله خمس تترف اتناتنا خا بدغخات زراينا خا فيكس يخون مالتي እንደን ስሙዝ ኢዝሊ ፊክስ ኸውን ካላ አገባብ አለው እሱን ብናቱ አብ ስፔሻሊ አብ ናይ ሪፔር ክኸውን ከሎ ወይ እውን አብ መንዳቅ ቀዲና ንሰርሓሉ መንገዲ ከሪአኩም ክፍትኔ እዚ ኩሉ ግዜ ማለት ኣብ ስራሕ ዘቅርቦ ኣብ ስራሕ ገዛና ንሰርሓሉ ንጥቀመሉ ንኾነ ነገር ማለት እዩ ካብ ኢንስታሌሽን ወይ ካብ ፊክስን ወይ ካብ ሪፔርን ማለት እዩ ናይ ፍሎሪንግ ክኸውን ክእል እዩ ታይሊንግ ክኸውን ክእል እዩ ባዝሩም ሪሞዴሊንግ ክኸውን ክእል እዩ ሃርድውድ ወይ ከዓ ላሚኔት ወይ ከዓ ፕላንክ ወተር ፕሩፍ ዝበሃል ሕጂ መፂ ዘሎ ከዓ ሓድሽ እሱን ብኸመይ ከም ነጋጥሞ ኣገባብናቱ እቲ ምርጫታት ኣይናይ እዩ ዝበለፀ ወይ ከዓ ኣይናይ ጠንቂ ኣለዎ ናቱ ፍልልያቱን ብሪፍሊ ርኢና ክንጥቀመሉ ንኽእል ኢና ምናልባት ኣብዚ ዝሰርሓሉ ዘለኹ ሰዓት እቲ ናይ ገዛ ሪሞዴሊንግ ካብ ድራይዎል ጀሚርካ እቲ ናይ ኤሌክትሪክ ናይ ፕላሚን ድራይዎል ኢንሱሌሽን ከዓ እቲ ኢኮ ወይ ከዓ እቲ ናይ ድምፂ መከላኸሊ ወይ እውን ከምኡ ናይ ቴምፐር ናይ ሂቲንግ ኩሊንግ ስታይ ክሕግዘና ዝኽእል ይጥቀመሉ ስለዚ ምናልባት እዚ ላይፍ እዚ መጀመርያ እዩ ኣብ ናይ ክሽነ እንድሕር ኮይኑ እውን ክሽነ ከመይ ጌርና ካቢነት ኢንስታል ንገብር ወይ ከዓ እቲ ሜጀርናትና ብኸመይና ሜጀር ንገብሮ ወይ ብኸመይና ሃንግ ንገብሮ እቲ ዎል ባክስፕላሽ ናቱ ብኸመይና ንጥቀም ወይ ከዓ ብኸመይና ንላጉበ ዝምልከት እንድሕር ኮይኑ ኢን ጀነራል ከምኡ ስራሓት የቕርብ ማለት እዩ ስለዚ ብሕፅር ዝበለ ጀነራል ናይ ገዛና ስራሓት ክንሰርሕ ምስ ንደሊ እቲ ቤዚክ አትሊስት ዋላ እንታይና ንጥቀም ኣስማቱ ድዩ ኣበይና ንረኽቦ ወይ ከዓ ከመይ ጌርና ንጥቀመሉ ዘርኢ መደብ ከቕርበልኩም ተስፋ ገብር ማለት እዩ ስለዚ እቲ ዝፀንሐ ቅድሚ ሕጂ ኣብ ናይ ቲክታክ ጥራይ ብሓፂር ፖስት ክብሎ ፀኒሐ ሕጂ ግን ከምኡ እንድሕር ኣድላይ ኮይኑ ወይ እውን ጠቃሚ ኢልኩም እንድሕር ሓሲብኩም ኣነ እቲኣ ዋላ ናይ ፍርቂ ሰዓት ድያ ናይ ሓደ ሰዓት ኣብ መንገዲ ስራሐይ ከም ዝናገበርኩ ፖስት ክገብረልኩም ክፍትኔ ሆፍሊ ጠቃሚ ሓጋዚ ክኸውን ከዓ ተስፋ ይገብር ከምኡ ብዛዕባ ናይ ገዛ እንድሕር ካበልዓልና ገዛ መን ክገዝእ ዝኽእል ወይ ከዓ ክገዝእ እንድሕር ኮይኑ ከዓ እንታይ ኢንፎርሜሽን ወይ ከዓ እንታይ ቤዚክ ሓበሬታታት የድልዮ ደርኢ መደብ ማለት ምናልባት ምስ ኣነ ኣማኻሪ ወይ ኣድቫይዘር ኣይኮንኩን ግን ኣብቲ ናይ ገዛ ስራሓት ግን ኣፍልጦ በታ ዘላትና ዓቕሚ ኣብ ናይ ገዛ ኣሰራርሓ ብዝምልከት ክሕብረኩም እኽእል እየ ከምኡ እውን ብዛዕባ ናይ ኣድቫይዘርስ ምሳይ ኣነ ዝፈልጦም ወይ ሓበሬታ ዝህቡኒ ኣብ ቲክቶክ ዓበይቲ መምሃራን ዘለዉ ከም በዓል ሄኖክ ኣለዎ ኣሕዋትና ናይ ፋይናንሻል ኣድቫይዘር ከምኡ መዓል ደሳለ ዝበሃሉ እውን ምስኦም ዝሰርሑ ናይ ገዛ ናይ ሪል ስቴት ዝሰርሑ እውን በቲ ቋንቋና ብትግርኛ ዝገልፁ ኣሕዋት ኣለዉ ከምኡ ናይ እቶም ኣብ ናይ ባንኪን ወይ ከዓ እቲ ኦንላይን ቢዝነስ ማርኬቲንግ ትነጥፉ ሰባት ከዓ ከም መዓል ማእከለ ዘለዉ ኣሕዋትና እሶም እውን በቲ ናቶም መንገዲ ዝነጥፍሉ መንገዲ ኣሎ ኣብ ሰዓት እዚ ሞር ኢንፎርሜሽን ኮሌክት ክንገብረሉ ንኽእል መንገዲ ስለ ዝኾነ በብቲ ዘለና ዓቕሚ ሓቢርና እንድሕር ሰሪሕና እቲ ንፈልጦ ሼር እንድሕር ጌርና ንዓብየሉ ወይ ከዓ ተኣፍልጦና ነበርክተሉ ግዜ ሓፍ ክብል ስለ ዝኽእል ኣይኩላትና ማለት እዩ ስለዚ ብዓቕመይ ዘዳልዎ እዚ ከምኡ ኣብ ናይ ቲክቶክ ብዛዕባ ገዛ ዝምልከት ስፍሕ ዝበለ ምስ ኣሕዋትና ሼር ዝገበርናዮ ኣይድያ ኣሎ በብናቱ በብንእሽተይ ክሊር ክኸውን ኣይክእልን ግን በብንእሽተይ እናገበርኩ ኣብዚ ዩቲዩብ ብናቶም ፍቓድ ሼር ክብለልኩም እየ ሆፕሊ እቶም ገዛ ክትገዝኡ ወይ ከዓ ክንገዝእ ሓሳብ ዘለና እንታይ እዩ ዘድልየና ሓበሬታ ምስ ንደሊ ካብኡ ክንረኽቦ ንኽእል ኢና ሕፅር ዝበለት ሆፕሊ እዚኣ መጀመርያ ኣብ ካልእ ግዜ ግን ብግቡእ ተዳልየ ወይ ከዓ እቲ ክገብሮ ዘለኒ ኢንፎርሜሽን ሒዘ ክመፀኩም ተስፋ ይገብር ምሳና ዝፀናሕኩም ኣዝየ ደመስግነኩም
ኣብ ቀጻሊ ብካልእ ስራሓት ክሳብ ዝመፀኩም ሰላም ወሰናይ በብዘለኹም እሞ ሰናይ ቅንያት ሓድሽ ዓመት ክኾነልኩም ከዓ ይምነ ማለት እዩ። ሰላም